ሰላም ሰላም፣ ሳሚ እየ ተመሊሰ መፅየ ኣለኹ። ሎማዓንቲ ድማ ኣዝዮም ኣዘራረብን ህልውን ኩነታት ካብ ዘለዉ ኣብ ሶሻል ሚድያ ሒዘልኩም መፅየ ኣለኹ። ምሳኹም ኮይንና ድማ ሓቢርና ክንሪኦም ኢና ማለት እዩ። ካብኣቶም ድማ ቲክቶከር ዓውቸ፣ ኩላትና እንፈልጦ ኣብ ቲክቶክ፣ ሓደገኛ ዝኾነ ናይ መኪና ሓደጋ በፂሕዎ ኣሎ። እሱ እንታይ እዩ ዝብል ሓቢርና ክንርኢ ኢና። እዚ ብቻ ይኹን፣ ብዛዕባ ኣርቲስት ቤቲ ሃይላይ እውን ኩላትና ኣብ ገሬ እሙን እንፈልጣ ሓፍትና ማለት እዩ። ንሳ እውን ተኣሲራ ትበሃል ኣላ። እንታይ እዩ ዝብል ሓቢርና ክንርኢ ኢና ማለት እዩ። እሺ ቤተሰብ፣ እዚኦምን ካልኦትን ኣብዚ መደብ እዚ ሒዘልኩም መፅየ ኣለኹ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይዚ ቻናል እዚ ቤተሰብ ምዃን ከይትርስዑ ኢኹም ክብል ይደሊ። እስቲ ሓንቲ ጥያቄ ኣላ ኣብ ኮመንት ዝተዋሃበትኒ፣ እሳ እስቲ ንመልስ። ሳሚ ኣድናቂኻ እየ፣ ንምንታይ ኢኻ ግን ትጠፍእ? ምልስ ምልስ በለና እትብል ሕቶ እንድያ። ያው እዚኣ ክምልሳ እየ ናሓሰብኩ ነይረ ቅድም ኢለ ማለት እዩ። ኣነ ኣይጠፋእኹ ቤተሰብ፣ እኒኦኹ እየ። ግን ድማ ዩቲዩብ ሃምቲ ልድለ ፑሽ ኣይገብረለይ እዚ ቻናል እዚ ማለት እዩ። ኩለኹም ድማ ላይክ፣ ሰብስክራይብ፣ ሼር ብምግባር ላኩሉ ምእንታን ክባፃሕ፣ ቫይራል ክኾን ምእንታን ናይኹም ላይክ ምግባር፣ ኮሜንት ደስታኹም ምፅሓፍ ብጣዕሚ እዩ ዝሕግዘና። ሃምኡ ግበረልኩም ክብል ደሊ ቤተሰበይ። ላፍቲ ፈላማይ ዝኾነ ቪድዮና ንቐፅል። እሺ ቤተሰብ፣ በቲ ፈላማይ ዝኾነ ቪድዮና ንቐፅል። ሰናይ ምክትታል። ብጣዕሚ ሞራል ዝሃብኩም ዝደገፍኩም ንኩልኩም የመስግን። በቃ እግዚኣብሔር ኣምላኽ ምድርናን ሃገርናን ይባርኽ። የቐንየለይ። ምናልባት ምስጋና ክህልወኒ እዩ። እዚ ፕሮግራምና ምስ ተዘርግሐ ብዙሕ ሰብ ላይክ፣ ሼር፣ ኮመንት ገይርዎ እዩ። ብጣዕሚ የመስግን። እቲ ክንምህረሉ ዝወፀና ዕላማ ዝሃረምኩ ኮይኑ ተሰሚዕኒ። እንደን ከምቲ ኣብቲ ጎረቤትናስ ኣቦ፣ ኣደ፣ ሓፍቲ፣ ሓዊ ኣለኒ ኢለኪ ነይረ። ሕጂ ንሱ ሰፊሕስ ኣብ መላእ ኤርትራ ኮይኑ ኣሎ። ስለዚ ንእግዚኣብሔር የመስግኖ። ስለዚ ነገር እዚ ብእውነት ኣብ መላእ ዓለም ዘሎ ኤርትራዊ እቲ መንእሰይ ሓወይ ኮይኑ ኣሎ። ሕጂ ኣብ ሰዓት እቲ ሽማግለ ኣቦይ ኮይኑ ኣሎ። እታ መንእሰይ ጎርዞ ሓፍተይ ኮይና ኣላ። እንደን እታ ዓባይ ሰበይቲ ከዓ ኣደይ ኮይና ኣላ። ንዓይ ሞራል ዝሃበ፣ ንዓይ ዘየበረታትዐ የለን። ኩሉ ዋላ ብቴሌፎን፣ ዋላ ብኣካል፣ ዋላ እውን ኣብ ኮመንት ከይተረፈ ዝፅሕፎ ዝነበረ ኩሉ ተኸታቲለዮ ርእየ። ኣዝዩ ኣዝዩ ዘበረታትዕ፣ ሞራል ዝህብ፣ እንደገና ከዓ ነቶም ካልኦት ከማይ ዘለዉ ስንኩላን ከዓ ነቶም ወለዲ ደቆም ንኸውፅኡ፣ ደቆም ኣብ ገዛ ንኸይሓብኡ ትምህርቲ ኮይኑ እዩ። ንዓይ ከዓ ሞራልን ስንቅን ካብዚ ዝዓቢ ነገር የለን እሞ የመስግን ንህዝቢ ኤርትራ ብሓፈሻ። ዓቢኡ ንእሱ ሰብኣዩ ሰበይቲ ኩሉ ኣብ ጎነይ ጠጠው ኢሉ እዩ። ናይ ብሓቂ ክንድቲ ንእሽተይ ዘይትረብሕ ስራሕ ሰሪሐ ክነሰይሲ ብዙሕ መስዋእቲ ከፊሉ እዩ ንዓይ እሞ እግዚኣብሔር ኣምላኽ ሃገርናን ምድርናን ይባርኽ። ንኹሉ እግዚኣብሔር ኣምላኽ ጸጋን ሰላምን የብዝሓልና። እዚ ትሪእዎ ዘለኹም ቪድዮ ኣብዚ ሕጂ ሰዓት ኣዝዩ ኣዘራራቢ ኮይኑ ዘሎ ቪድዮ እዩ። እዛ ትሪእዋ ዘለኹም ወላዲት ገና ሓድሽ ዝተወለደ ዕሸል ኣብ ኢዳ ሒዛ ናይ ሞት ፍርዲ እዩ ተፈሪድዋ። ንኽትስቀል እዮም ከዓ እዞም ትሪእዎም ዘለኹም ፖላዊስ ህዝቢ ኣብ ቅድሚኣ ኮይኖም ብቪድዮ ዝቐርፅዋ ዘለዉ። እቲ ዝተፈረደላ ናይ ሞት ፍርዲ ድማ ነቲ ኣብ ኢዳ ሒዛቶ ዘላ ህፃን ብምርኣይ ብዙሓት ኣሰንቢድዎም እዩ። ሓደ ሓደ ሰባት ከዓ እቲ ተዋሂብዋ ዘሎ ናይ ሞት ፍርዲ ልክዕ እዩ ክብሉ እዮም ተሰሚዖም። ንምንታይ እዮም ከምኡ ዝብሉ ዘለዉ እንድሕር ኢልና ድማ፣ እዚ ኣብዚ ምስሊ ትሪእዎ ዘለኹም ሰብኣይ በዓል ገዝኣ እዩ። ቅድሚ ምስኣ ሓዳር ምግባሩ ድማ ካሊእ ሰበይቲ ነይራቶ። እዞም ትሪእዎም ዘለኹም ቆልዑ እውን ደቁ እዮም። ናይዛ ሰበይቲ ናይ ገበን ታሪክ እውን ኣብዚ እዩ ዝጅምር። እዛ ሰበይቲ እዚኣ ናብዛ ሓዳር ተደሪባ ድሕሪ ምእታዋ ነዞም ሰባት እዚኦም በብሓደ ክትቀትሎም እያ ፈተና ምግባር ጀሚራ። ነዚ ሰብኣያ ምስታ ናይ መጀመርታ ሰበይቱን ኣርባዕተ ደቁን ንኹሎም ናብቲ ዝምገብዎ ምግቢ ስሚ ብምሕዋስ ንኹሎም እያ ክትቀትሎም ክኢላ። ብድሕሪ እዚ ድማ ንምንታይ እዚ ገበን እዚ ከም ዝፈጸመት ተሓቲታ ውርሲ ንኽትወስድ ኩሉ ሃፍቲ ናብ ኢዳ ብምእታው ከም ዝኾነ እያ ተዛሪባ። እዚ ነገር እዚ ዘሕዘኖም ብዙሓት ሰባት ድማ እዛ ሰበይቲ እዚኣ ትቀተል እዮም ዝብሉ ዘለዉ። ሓደ ሓደ ሰባት ድማ ነቲ ኣብ ኢዳ ሒዛቶ ዘላ ህፃን ሪኦም ብምድንጋፅ ምሕረት ተዝግበረላ ዝብል ሓሳብ እዮም ዝህቡ ዘለዉ። ንስኹም ከ ኣብ ልዕሊ ትፈትውዎን ትፈልጥዎን ትቐርብዎን ሰብ ከምዚ ዓይነት ገበን ተዝፍጸም እንታይ ዓይነት ፍርዲ ምሃብኩም ዝብል እዩ ከዓ ንብዙሓት ሰባት ኣከራኻሪ ኮይኑ ዝቕጽል ዘሎ። ንስኹም ከ ኣብዚ ጉዳይ እዚ እንታይ ዓይነት ሓሳብ ኣለኩም? ብኮመንት ጸሓፉልና። እንታይ ኮንኪ ማሂዋይ ግን ሓዳር ነገር ክብለኪ ተለኹስ እምቢ ትብልኒ። ሰለስተ ነገር ለይማላእኻ መቸም እየ ለይምርዐየካ። እሺ እንታይ እዮም ንሶም? መጀመርያ ሃፍታም ትኾን እካ። እሞ ኣነ እኮ ብጣዕሚ እየ ሃፍታም። ካልኣይ ለለ ቆንጆ ትኾን እካ። እሞ ኣነ እኮ ብጣዕሚ እየ ቆንጆ። ሳልሳይ ነገር ለለ ዝዋና ነገር ማለት እዩ። ለይግመት ወዲ ትኾን ኢካ፣ ለይግመት። ዋዳ? እወ። ኦኬ፣ ኦኬ። እስኪ ሓንሻ ክድውል ስልኪ ኸ። ኦኬ፣ ኦኬ፣ ኦኬ። ወይ፣ ኣታ ስልከይ! ኣናይ ግመቲ። ጥዑይ ድኻ ግን? ኣይ፣ ስሕለ ገማ ሄዋይ። እንታይ ኢኸ ሎማዓንቲ ሽኩር ኢኺ? ሎማዓንቲ ብጣዕሚ ቆንጆ ኾንክ ተራእይኽን። አንቺ እኮ ማለት ኣይግመት ኣነ። ዋ፣ ትቐትለኒ ዲኻ ደሊኻ? ስሕለ ገማ ሄዋይ። ቁም የውሊ ድሕሪ ማሂዋይ። እዛ መዓልቲ እዚኣ ንብዙሕ ዓመት እየ ተጸብየያ። ሎማዓንቲ ሓድሽ ህይወት፣ ሓድሽ ምዕራፍ ዝኸፍተሉ መዓልቲ ማሂዋይ። እዛ መዓልቲ እዚኣ ናየና ንኣኺ። ኣነ ኣምኒ። ማሂዋይ። ዋ፣ ኣሰ እንታይ ትገብር ኣለኻ? ትሓር ኣለኻ ድዩ? ኣነ ኣይግመቲ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩም? ክሳብ ክንድዚ ርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክበኩም፣ ሓጻር ምኽሪ ክበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጽ ዝብለኩም ተለኻዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኻዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ጃምፕ ዶ ጌርያ እዛ ዘረባ? ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ። ተሞይታ ከምቲ ልሙድ ቅበር መቕበሪ ክሰደኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እየ። ንኺድ ናብ እዚ ኢሳያስ በላዒ ከምጸልካ። እንታይ ኢሉ? ጅቡቲ ካባና 3 ቢልዮን ድዩ 2 ቢልዮን ይወስዱ ኣለዉ። ዓሰብ ነልምዓዮ እሞ ጅቡቲ ጥራሕ ካብ ትጥቀምስ ንስኹም። ንስኹም ተጠቐሙ ኢልና። ጅቡቲ ጅቡቲ ሓላል ይግበረላ። ንጅቡቲ ክንጎድእ ኢልናስ ነልምዖ ወደብ የለን ኢሉ። ርኢኻዮ ኢኻ፣ ሕዚ ኢሳያስ ሽዑ ተሰሚዓዮስ ገጹ ተዝኸውን ነይሩ ኤርትራዊ ይመሰለካ። ብዛዕባ ኤርትራ ክዛረብስ ኤርፖርት ኣሎ ድዩ ክበሃል እዩ። መንገዲ ዝበሃል ኣሎ። ካብ ጋሕቴላይ ብ700 ናቕፋ ገዚእኻ 2000 እናተሸጠ ድንገት ከማኽሮ ዝተጸውዖ ዓዲ ጉዳይ ዝትንትን እዩ ዝመስል። ናይ ዓለም ከም ድሌቱ ይትንትን። ዓሰብ ጠፊኡ። ዓሰብ ዓፋር። እቲ ነባር ግደፎ እሞ እቲ ዓፋር ኣይነበረን ሕዚ። ኣብ ዝኸዱ ኩሉ ቦታ ናይ ኤርትራ ዓፋራት ይብሉ ኣለዉ። መራሕቶም ኣብዚ ስለ ዘሎ። ንጎሳ። እወ። ንጅቡቲስ ንሓላላይ ግበረላ ኢልካስ ህዝብኻ ወደብኻ ምእንቲ ኢትዮጵያ ከይትጥቀም ኢልካ ዋላ ይፍረስ ክትብል እዚ ትሰምዕ ኣብ እንታይ ዓይነት ምትህልላኽ ከም ዘሎ። መናእሰይ ለብፅሑ እሞ ንብረቶም ሃምዚ ኢሉ ዶ ኣለኣበዮም እሳቶም ኳሕኳሕ ከብሉኺ ኢኺ ትፅበ ኣለኺ ረሳሕ በዓል ጋሕሻር ሸርሙጣ። ገፋሕ ኣሰኡን እምብል በልዋ ዕድመኣ ልሞታ ማል ሓንቲ ብታንታ ኣካት ረሳሕ በዓኻ ጨናዊት ብድብድ ረሳሕ እስኽስ እንኳዕ ብኣካል ለይመግነኹ ከመ ገይረ ሒኺኺኺ ከቢለ ምሸንደኹ እዝማ ኣነ እናገሮ ኣለኹ። ባይ ዘ ወይ ብጣዕሚ ልገርመኒ ነገር ሲ ሓደ ሓደ ግዜ ሲ ክብሪ ቤተሰብና ንሕሊ ልግበአና ኣንሕና ዩቱበራት ኢና ወይ ኣንሕና ኣብ ቲክታክ ንመፅእ ኣለና ኢና። ጓልዛ ኢልካ ትፅረፊ፣ ጓልዛ ኢልካ ትርገፂ ልትገብር ናይና ኣንደበት እዩ። ሰላም ፀጋየ ብናባዕልኺ ለምፃእኽዮ መልሓስ ሰብ ርእይቶ ሂብኪ ስጀመር እዛ ቆልዓ ይቅርታ ኢላ ተናጊራ እያ። ድሕሪኡ ግን እንታይ ኢኺ ተጋድድዮ ዘለኺ? እስኺ ለይትዓርፊ እንታይ ኢኺ ትብሊ ኣለኺ? ሕዚ ሰብ ኮመንት ተሂበኪ እንደገና ተጉርዒ ኢኺ ማለት እዩ። እንድሕር ናብ ኮመንት ምቕባል እስኺ ትፃረፊ ተለኺ፣ እስኺ ትራገሚ ተለኺ ኖርማል እዩ። በቃ እስኺ መሰልኺ እዩ፣ መብትኺ እዩ። እንተስ ዝወሰደኺ ድየን እንተስ ዘይወሰድኺ ድየን ትፃረፊ ኣለኺ። ሰባት እንደገና እዚ ናይኺ ሓሳብ ለይመችዮም እንደገና ተተችቶም እንድሕር ተጉርዒ ኮይንኺ እዚ ትክክል ኣይኮነ ዓሳዲ። ተረዲእኪ? ሕዚ ሲ እዚ ኩላ ውርጅብኝ ከምዚ ዓይነት ስግጥና ኣይዶን ኣነ ርእየ ሰሚዐ ይፈልጥ። እሞ ለለ ቆልዓ እኒኤኪ። እሞ እንደገና ባዕልኺ ካሜራ ደቂንኺ ኢኺ ትቐርፅዮ ኣለኺ። ሰባት ይኾኑ ይቐርፁ ከለዉ ወይ ኣብ ላይቭ ይኾኑ እኒአኺ። ሃመይ ዓይነት እዩ እዚ? እዚ እኮ እዩ በቃ ሓደ ሰብ ስነ ምግባርና ለባላሺ ወይም ንቤተሰብና ለፅርፍ ናይና ኣንደበት እዩ። ኣንሕና ስድታት እንድሕር ኮይና፣ መልሓስና እንድሕር ዘይተገረዘ ኮይኑ፣ ኣነሲ ኣብ ሶሻል ሚድያ ትንገር ተለኹ ሸውዓተ ዓሌት ኢላ ትፀርፍ ነይሩ። ንምንታይ? ብናየ ስድነት ክኾን ይኽእል እዩ፣ ብናየ ኣነጋግራ፣ ሕማቕ ኣነጋግራ ክኾን ይኽእል እዩ። ሸውዓተ ዓሌትካ ይኾነይ ልሞቱ ቤተሰብካ ለይትፈልጦ፣ ኣቦ ጎይታ ናታትካ ግዛዕ ምዛዕካ ተፀዊዖም ክፅረፉ እዮም። ንምንታይ? ናይና ውፅኢት እዩ። ሓደ ሰብ ኣብ ሶሻል ሚድያ ክኽበር ዝኽእል ብመልሓሱ እዩ። ሓደ ሰብ ኣብ ሶሻል ሚድያ ክረክስ ዝኽእል ብመልሓሱ እዩ። ሄለን ወይ ከዓ ቤታ ሃይለ እንዳተባሃለት ትፍለጥ ኣብ እንዳ ገሬ እሙን ድራማ እዛ ሓፍትና እዚኣ ፅቡቃት ስራሕቲ እንዳሰራሐት ዝመፀት እያ። ፅቡቅ ዝኾነ ባህሪ ተላቢሳ ከዓ ንተመልከትታ ታዘናግዕን ብዙሓት ኣስሓቅትን ኣምህርትን ዝኾኑ መደባት ኣብ ማሕበራዊ ሚድያ ተመላልፍ ሓንቲ ብልፅቲ ዝኾነት ሓፍትና እያ። ኣብቲ ዝሓለፈ ዓመት እውን ብዙሓት ተቃውሞታት ኣብ ልዕሊ ቤታ ላይ እንዳበፅሑ መፂኦም እዮም። ማለት እውን ካብቲ ናይ መርዓ ሰዓት ጀሚርካ እውን ስነ ስርዓቶም ዝሓለፉ ማለት እውን ንሓደ ትግራዋይ ዘይውክል ወይ ድማ ንሓደ ኣርቲስት ዘይውክል ተግባራት ብቤታ ላይ እንዳተገበሩ ዝመፁ ዝኣመሰሉ መልእኽትታት ኣብ ልዕሊኣ ወቐሳታት ክበፅሓ ዝመፀ እንትኸውን ኣብዚ ሕጂ ሰዓት እውን ብዛዕባ ቤታ ላይ እውን ኣዛረብ ዘሎ ጉዳይ እዩ ተፈጢሩ ዘሎ። ንሱ ድማ እዚ ኣብ ልዕሊ ቤታ ላይ ጌራቶ ዘላ ስራሕ፣ ማለት እውን በዓልቲ 4 ወርሒ ጥንስቲ እንዳሃለየት ኮይና ግን ናይ መርዓ ስነ ስርዓት ጌራ ናይ ተክሊል ስነ ስርዓት ከም ዝፈፀመት እውን ብዙሕ ሰብ ይዛረብ ኣሎ። ብዛዕባ እዚ እንዳተመርኮዘ እውን ኣብ ልዕሊ ኣርቲስት ሄለን ወይ ከዓ ቤታ ላይ ብዙሓት ወቐሳታት እንዳበፅሓ እዩ ዘሎ። እቲ ብኡ ኣቢሉ እውን ናይ ትግራይ ካህናት እውን ዘውቅስ ተግባር እዩ ተፈፂሙ ዘሎ። ማለት እውን መብዛሕትኡ ሰብ እውን እንትፍንዓ ነቶም ካህናት እውን እዩ እንዳወቀሰ ዘሎ። ማለት እውን ካብኣ ሓሊፉ ንካህናት እውን ናይ ትግራይ ካህናት ከመይ ዓይነት ካህናት ድዮም ብገንዘብ ዝግዝኡ እንዳበለ እቲ ሃይማኖት ዝሽርሽሩ ወይ ከዓ ዘፀልሙ ስማታት እንዳተዋህበ እዩ ዘሎ ኣብ ልዕሊ ኦርቶዶክስ ተዋህዶ። ማለት እውን ነቶም ካህናት ስለ ዝፅረፍ ዘለዉ ንሳ እንታይ ፈሊጣቶ ኮይኑ ግን ካህናት ግን ስርዓት እዚ ክፍፅሙላ ኣይነበሮምን ዝብል ብዙሕ ሰብ መልእኽቱ እንዳሃበ እዩ ዘሎ። ብዛዕባ እዚ ተመርኪዛ እውን ኣርቲስት ሄለን ወይ ከዓ ቤታ ሃይለ እውን ብዛዕባ እዚ መልሲ ሂባላ። ንሱ ከዓ ኣብ ማሕበራዊ ሚድያ ወፂአ ሚስጥር ህይወተይ ዝዛረበሉ ጉዳይ የለን፣ ናባት ነብሰይ ተዛሪበ በቲ ዝግበአኒ ማዕረግ ተመሪዐ ኣለኹ ክትብል እያ ተሰሚዓ ዘላ። እዚ ብቤታ ላይ ተዛሪቡ ዘሎ ዘረባ ሕፅር ዝበለ ግን ድማ ኣብ ውሽጡ ሚስጥራዊ ዝኾነ ጉዳይ ዝሓዘ ዝመስል መልእኽቲ ኣመሓላሊፋ ዘላ። እዚ ድማ ማለታ ሙሉእ ግልፂ ኣቢልና ናባኹም ክናብል ኣነ ንኣባት ነፍሰይ ወይ ከዓ ናይ ነፍሲ ኣቦይ ተዛሪበ ማለት እውን ንስሓ ኣቲና ዝርርብ ጌርና ኣብቲ ዝግብአና ዝኣክል ማዕረግ ተቢውና ተመሪዕና ኣለና ማለት እውን ናይ ንስሓ ኣቦኣ ተዛሪባ ይፍቀደኩም እዩ ኢልዋ ኣሎ ማለት እዩ። ኣክሊል እዩ ካብኡ እውን ተክሊልን ኣክሊልን ድማ ፈላልይዎ እውን ክትብል ተሰሚዓ ኣላ። ማለት እውን ኣክሊል ማለት ገዚእኻ ትገብሮ እዩ። ገዚእኻ ትገብሮ ወይ ከዓ ድማ ድሕሪ ርክብ ፈፂምካ እውን ድሕሪ ሕጂ ኣነ ነዚኣ ብሓባር ክንነብር ኢና፣ ካብዚ ንላዕሊ ኣነ እውን ናብ ካሊእ ኣይኸድን ንሳ እውን ናብ ካሊእ ኣይኸድ ኢላ ኣክሊል ይገብሩ እዮም። ሕጂ ኣክሊል ከም ዝገበረት እያ ትዛረብ ዘላ። እቲ ተክሊል ዝበሃል ከዓ ብቤተ ክርስቲያን ናይ ባዕሉ ስነ ስርዓት ኣለዎ። ማለት እውን ናይቲ ኣክሊል እውን ስነ ስርዓት ኣለዎ፣ ናይቲ ተክሊል እውን ናይ ባዕሉ ስነ ስርዓት ኣለዎ። እዚ ኣብ መፅሓፍ እዩ ዝርከብ። ስለዚ እዛ ሓፍትና ቤታ ሃይለ እውን ናይ ኣክሊል ስነ ስርዓት ከም ዝገበረት እምበር ናይ ተክሊል ስነ ስርዓት ከም ዘይገበረት እያ ትዛረብ ዘላ። ድሕሪ ዝተወሰኑ መዓልታት እውን ድሕሪ ማለት እውን ካብ ዝወለደት ጋና ራብዓይ ወይ ሓምሻይ መዓልቲ ገይራ ስለ ዘላ ድሕሪ 7 መዓልቲ ወይ ከዓ ድሕሪኡ ዘሎ እውን ኣብ ማሕበራዊ ሚድያ ወፂኣ ክትዛረብ ምዃና እያ ሓቢራ ዘላ። እሺ ቤተሰብ፣ ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽቲ ትኩሳትና መዘራረብቲ ዝኾኑ ዛዕባታት ሒዘ ክምለስ እየ። ሰብስክራይብ እና ሼር ላይክ ምግባር ኣይትረስዑ። ኸዚ እውን ሰላም።